سلام طانا يبصحكم زي خبركم تخاتلتنا ساعات زبلنا يوم حابريتات حيزنا لكم مسينا لنا فلما قن شانالنا شير لايك سبسكرايب بمقوار حابيركم ناخذ صنحون حساباتكم تكافلونا بتحتنا اللابوم أبي إثيوبيا زي تودع سلام حزب تግራይ ملا حزب تخابن زتألمنا بحادقة زأتون يتباهيلهم ማሕበረሰብ ዓለም ስምምዕነት ፕሪቶሪያ ካብ ምፍራስ ንምድሓን ከረባረበሉ ዝግባእ እዋን ሕዚ እዩ ክብል ውድብ ሕወሓት ፀዊዖም ዝብሉን ካልኦትን ኣለውና ሕዚ ድማ ናብ ዝርዝሮም ኣብ ኢትዮጵያ ዘይተወደአ ሰላም ንህዝቢ ትግራይ መላእ ህዝብታት እትኻብን ዝጠልምን ናብ ሓደጋ ዘእቱን እዩ ተባሂሎም ቅድሚ 3 ዓመት ኣብ መንጎ መንግስቲ ኢትዮጵያን ሕወሓትን ስምምዕነት ፕሪቶሪያ ብምፍራም ብውሕዱ ንክልተ ዓመታት ዝፀንሐ ደማዊ ኩናት ዘህደአን ድምፂ ጥይት ደው ዘበለን እዩ ነይሮም ኣብ ልዕሊ ትግራይ ዝተፈፀመ ኩናት ኣብ መበል 21 ክፍለ ዘመን ኣብ ዓለም ካብ ዝተኻየዱ ቀተልቲ ግጭታት ሓደ ምዃኑ ኣብ መዝገብ ይርከብ ዝበለ ፀብፃብ ጀስ ሴኩሪቲም ኣብ 6 ሚልዮን ሰባት ንነብሩ ልኻብ ጥራይ ብገምጋም 600,000 ሲቪላት ንሞት ከም ዝተቃልዑ በሚልዮናት ድማ ኣብ ሓሳረ መከራ ዘሳጥሐ ምንባሩ የዘኻኽር ኣብ ሕዳር 2022 ኣቆፃፅራ ፈረንጂ ዝተኸተመ ስምምዕነት ፕሪቶሪያ ተፃብኦታት ደው ክብል ሙሉእ ሰብኣዊ ተበፅሐነት ክህሉ ካብ ምዕራብ ትግራይ ሓዊሱ ኩሎም ንላዕላዊ መሬት ትግራይ ዝጎበጡ ዕጡቋት ሓይልታት ኣምሓራ ሰራዊት ኤርትራን ካልኦት ሓይልታትን ክወፅኦን መሰጋገሪ ፍትሒ ክትግበር ይፅውዕ ዝበለ እቲ ፀብፃብ ኮይኑ ግና እቲ ዝነበረ ንጡፍ ውግእ ደው ክብል እንከሎ ብዙሓት ካብ ውዕላት ናይቲ ስምምዕነት ግን ብባህጊ እምበር ኣብ ባይታ ክትግበሮ ይከኣሉን ክብል ገሊፆም ስምምዕነት ፕሪቶሪያ ካብ ፌደራላዊ ሓይልታት ወፃኢ ዘለው ዕጡቋት ኩሎም ካብ ላዕላዊ መሬት ትግራይ ክሰሓቡን ፃውዒትን ተቐረበውን ይብል ፀብፃብ ጀስ ሴኩሪቲ ሕዚ እውን ሰፊሕ ክፋል ምዕራብ ትግራይ ደቡብ ሰሜንን ትግራይ ኣብ ትሕቲ ቁፅር ወረርቲ ሓይልታት ከም ዝርከብን እዞም ሓይልታት እዚኦም ሕዚ እውን ብቐፃልነት ከቢድ ግህሰት ሰብኣዊ መፈሰል ምፍፃሞም ይቕፅሉ ከም ዘለዎ ኣብቲ ፀብፃብ ቀሪቦም መንግስቲ ኢትዮጵያ ኣብ ውዕሊ ፕሪቶሪያ ዝሰፈሩ ነጥብታት ሙሉእ ብሙሉእ ከተግብሮም ብዘይምኽኣሎም እቲ ግጭት ዳግማይ ከይለዓልን ርግኣት እቲ ዞባ ናብ ሓደጋ ከይሳጣሕ ስግኣት ኣሎ ዝበለ እቲ ፀብፃብ ዛጊድ ፍትሕን ሓታትነትን ዘይምህላው ኣብ ውሽጢ መሪሕነት ትግራይ ምፍንጫል ምፍጣሩ እውን ነቲ ትግባረ ሓሊኽዎ ኢሎም ተወሳኺ ህልቂትን ምብስባስን ንኸይህሉ ኣብ ምፍራም ስምምዕነት ፕሪቶሪያ ልዑል ዲፕሎማስያዊ ተራ ዝተፃወተት ኣሜሪካ ሓዊሶም ዞባውን ኣህጉራውን ተዋሳእቲ ኣብቲ ዞባ ንዘሎ ሓደጋታት ኣተኪሮም ዳግማይ ክዋፈሩ ኣብ ልዕሊ ነቲ ስምምዕ ኣብ ዘይትግብሩ እገዳ ክገብሩ ኣብ መላእ ኢትዮጵያ ንዝካየድ ፖለቲካዊ ዘተን ዕርቅን ፃዕርታት ክድግፉለዎም ዝበለ ጀስ ሴኩሪቲ ካብቲ ሓሊፉ ኣብቶም ካብ መረበቶም ተመዛቢሎም ኣብ ከቢድ ሓሳረ መከራ ዘሎ ኣማይት ኣሽሓት ዝቁፀሩ ሰባት ስቃይ ደቂ ሰባት ንምንካይ ወሃብቲ ረድኤትን ለገስትን ሰብኣዊ ሓገዝ ብቕልጡፍ ደገፈን ከዕብዩ ኣለዎን ኢሎም የሴኩሪቲ ኣብ ፀብፃቡ ካብ 2020 ክሳብ 2022 ኣቆፃፅራ ፈረንጂ ኣብ ዝነበረ ኩናት ትግራይ ብዜካቲ ኣብ ውሽጢ 2 ዓመት ጥራይ ዘጋጠመ ቁፅሪ ሞት ስርዓት ክንክን ጥዕናን እቲ ክልል ክፈርስን ትካላት ክንክን ጥዕና ከዓን እውን ምክንያት ኮይኑ ኢሉሎም ማሕበረሰብ ዓለም ስምምዕነት ፕሪቶሪያ ካብ ምፍራስ ንምድሓን ከረባረበሉ ዝግባእ እዋን ሕዚ እዩ ክብል ውድብ ሕወሓት ፀዊዖም ድሌት ህዝቢ ትግራይን ሕወሓቱን ላዕላዊ መሬት ትግራይ ተመሊሱ ኣብ ትሕቲ ፀላይ ዝነብር ህዝብና ሓራ ብምውፃእ ኣብ ስደትን ውሽጢ ዓድን ኣብ ማእኸላት መዕቆቢ ዝርከብ ህዝብና ናብ መረበቱ ክምለስ ተሓታትነት ፈፀምቲ ጆኖሳይድ ከረጋገፅ ህዝብና ክከሓስን ዳግመ ህንፀት ክጅምር ኢሉ እውን እቲ ዘላቒ ስምምዕነት ምቁራፅ ተኽሲ ናብ ዘላቒ ስምምዕ ሰላም ክሰጋገር ምግባር ኢሉ ውድብ ሕወሓት ኣብ ዘርግሖ መልእኽቲ መንግስቲ ኢትዮጵያ ንዝሓለፉ 5 ዓመታት ኣብ ልዕሊ ትግራይ ቁሉዕ ጆኖሳይድ ኣውጆም ህዝቢ ትግራይ ኣብ ምጽናት ይርከብ ዝበለ ውድብ ሕወሓት ኣብ መልእኽቱ ዋላ እኳ ነቲ ዝጀመሮ ቁሉዕ ወተሃደራዊ ወራር ጠጠው ንምባል ዘላቒ ስምምዕነት ምቁራፅ ተኽሲ እንተተፈረመ መንግስቲ ኢትዮጵያ ግን ሕዚ እውን ዝጀመሮ ፕሮጀክት ምጥፋእ ህልውና ህዝቢ ትግራይ ኣጠናኺሩ ይቕፅለሉ ኢሎም
400 መሬት ትግራይ በዝወደቦምን ዘዕጠቆምን ሓይልታት ወሪሮም ዝተመዛበልን ዝተሰደዱን ወገናትና ብሕማምን ጥሜትን ኣብ ርእሲ ዘሃልቁሉ ዘለው እዋን እውን እንተኾነም ንስምምዕነት ፕሪቶርያ ብግልፂ ብምጥሓስ ናብ ዳግም ዕፅዋን ክባን ብምሽግጋርን ኣብቲ አንጻራዊ ሰላም ዝነበረ ከባቢታት ድማ ምዝስዓቦም ከዳዓትን ከሓትን ብምውዳድ ናብ ቁልዕ ምንቅስቃስ ራዕዲ ተሰጋጊሩ ለክብል ሕወሓት ኣብ መልእኽቱ ጠቂሶም እዚ ተግባር መንግስቲ ኢትዮጵያ ህዝቢ ትግራይን ሕወሓትን ኩሎም በደላት በምጽዋር በትዕግስቲ ንሰላም ኣብ ዝምሕፀንሉ ዘለው ዝፍጽሞም ዘሎ ብምዃኖም ድማ እቲ ስርዓት ክንደየናይ ጸረ ሰላምን ጸረ ህዝቢ ትግራይ ምዃኑ ቁልጭ ኣቢሉ ዘርኢ ህያው ምስክር ይኽብል ድማ ሓቢሮም። መንግስቲ ኢትዮጵያ ነቲ ድምፂ ተኹሲ ከይስማዕ ዝድንግግ ስምምዕነት ፕሪቶርያ ብምጥሓስ ኣብ ዓፋር ብዝወደቦም ሸፋቱን ድሮንን ኣቢሉ መጥቃዕቲ ምፍጻሙ يذكر زبالة ودب ሕወሓትን ህዝቢ ትግራይ ነቲ ቁልዕ ጥሕሰት ብምኹናን ማሕበረሰብ ዓለም ነቲ ኣብ ዝኸፍአ ሓደጋ ምፍራስ ዝርከብ ስምምዕነት ንምድሓን ከረባረብ ፃውዒት ኣቕሪቦም እዮም። እንተኾነ ግን መንግስቲ ኢትዮጵያ ንኩሎም ምሕፅንታታት ፀማም እዝኒ ብምሃብ ዝጀመሮ ጆኖሳይድ ንምኽንባት የኽእሉን እዮም ዝበሎም ኩሎም መልክዓት ወፍሪ የካይዳሎም። ማሕበረሰብ ዓለም ነዚ ተግባር መንግስቲ ኢትዮጵያ ብእዋኑ ጠጠው ከብሎ ብዘይምኽኣሉ ድማ ሓደጋ ምፍራስ እቲ ስምምዕነት بأسه ناب كالي أزور دوما وخوينات نايم إتا حادقا النعبي خيدالو خبل ودب حو حاد قاليصوم እዚ አንጻር ህልውና ህዝቢ ትግራይ ዝወፈረ ስርዓት ኣብ ሶምንዚ ውሑዳት ኣባላት ሰራዊት ትግራይ ንዘልዓል ወሕቶ ዘይምስሉ ንምትሓዘን ኣብ መንጎ ስትራቴጂካዊ ዓቕምታት ትግራይ ኣፈላላይ ንምፍጣርን ብዘስዓቦም ሰራዊት ማሕበራዊ ሚድያ ኣቢሉ ከጓሃር ፈቲንዮም። ነዚ ብሰራዊት ማሕበራዊ ሚድኡ ዝነዝሖ ዝነበረ በለካልኽዓካ ናብ ዝለዓለ ጠርዚ ንምብፃሕ ድማ ምስቶም ኣብ ኣዲስ ኣበባን ዓፋርን ዝወደቦም ኣባላት ጉጅለ ብሄራዊ ውሕደት بموداد قبل على حزبنا ناير عدد أكبارات جميرهم علوم انتقون جن توم أولا سراو تجراي كونه استراتيجية عامة تجراي بوحل من قدي أمر الداء بمبصحة نتسأل أيك بالله سألوز جواي لزنبرة المكفشله جاي رميام من قصتي تبيان جوجل بهراو خحدة نزتلم وناير عدد أكبار جن كأسيلهم للوز بلا حوحات أزتكبار زي أقدمهم بنعبن هوكتنه كعوت وزاد دالو تلمين قال سدلاي سلام حزبنا مسفشلم زفصم وزلو ناي قبيص تسفا تغباري لهم تقالصاي حزبنا نز حدوش ناي رعد تكبارات ون كم قدمو كم زفشلو زطراطر يبلون انتخونه ግን እዚ ተግባር ነቲ ኣብ ትግራይ ኮነ ካብ ትግራይ ሓሊፉ ኣብ ኢትዮጵያን ዞባናን ክመጽ ዘደለ ዘላቕ ሰላም ናብ ሓደጋ ዘውድቕ ብምዃኑ መንግስቲ ኢትዮጵያ ካብ እዚ ተግባር ብህጹጽ ክቁጠብ ይግባእ ኢሎም። ካብዚ ብተወሳኺ ሰራሕተኛ መንግስቲ ትግራይ ውዝፍ መሃዩ ኣብ ርእሲ ዘይምኽፋሉን ዝተመደበ በጀት ትግራይ ብምቁራጽ ዝበኣሰ ሰብኣዊ ቅልውላው ንምፍጣር كسرح صانيحون علون زبالة مالእኽቲ ውድብ ሕወሓት ካብዚ ሓሊፉ ድማ እተን ትሉም በዝኾነ መንገዲ ከዓንዋን ከውረራን ዝገበረን ህዝባውን ውልቃውን ትካላት ትግራይ ድሕሪ ስምምዕነት ፕሪቶርያ ብዝርከቡ ሃፍቲ ተነፂገን ዝጀመርኦ ምንቅስቓስ ንምድኻም ዝተፈላለየ ፅዕንቶታት ክገብር ፀኒሑን ኣሎን ክብል ገሊፆም ሕዚ ድማ ንትካላት ትእምትን ካልኦት ትካላት ፋይናንስን ትግራይ ዝኾነ ይኹን ሕጋዊ መሰረት ብዘይብሉ ኣገባብ ባንኪ ሒሳበን እገደት ገይሩሎም እዚ እገዳ ኣካል እትኾነ ተባሂሉ ዝዓነወ ቁጠባ ትግራይ ብዝበኣሰ ንምሳይን ዳግም ከየንሳዕረ ብምግባርን ህዝቢ ትግራይ ንምስኳንን ዝግበር ዘሎዮም ማሕበረሰብ ዓለም ከግንዘቦ ዝግባእ ድማ ስምምዕነት ፕሪቶርያ ብሰንኪ መንግስቲ ኢትዮጵያ ካብ እዋን ናብ እዋን ህልውኑ ኣብ ሓደጋ ይኣቱ ከም ዘሎዮም ስምምዕ ፕሪቶርያ ክፍጸም ማሕበረሰብ ዓለም ብፍላይ ድማ መደራደርቲ ሃገራትን ፓናል ሕብረት ኣፍሪካን ፅዕንቶ ብዘይምፍጣሮም ንመንግስቲ ኢትዮጵያ እቲ ስምምዕ ንክጥሕስ ምቹው ኩነታት ፈጢሩሎም ዝኸበርኩም ተኸታተልትና ነሰዓት ዝበልናዮም ሓበሬታታት ነዚኦም ይመስሉ ነይሮም ንምክትታልኩም ካብ ልብና መስገን